ሰላም ክቡራት ተኸታተልቲ፣ ንሎሚ 19 ጥቅምቲ ኣብ ዝተዳለወ ዜናታት፣ ኢራን ንኢትዮጵያ ድሮናት ምሃባ ኣሜሪካ ምኽሳሳ፣ ኣብ ሽረ ዘሎ ኩነታት ዝምልከት ዝወፀ ዝርዝር ሓበሬታ፣ ኣብ ሸምበሊና ትግራይ ዝተፈጸመ ቅትለት ዝምልከት ዝወፀ ዜናታት፣ ሓደ ካብ ላዕለዎት መራሕቲ ሰራዊት ሩስያ ብዛዕባ ሓድሽ ኩነታት ኩናት ኣመልኪቱ ዝሃቦ ሓበሬታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ሕቡራት መንግስታት ኣሜሪካ ሃገረ ኢራን ነቲ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊኣ ተነቢሩ ዝነበረ እገዳ ብምጥሓስ ንኢትዮጵያ ኣብ ክረማት 2021 ሰብ ኣልቦ ነፈርቲ ከም ዝሃበት ገሊጻ። ምክትል ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ቬዳንት ፓቴል ኣሜሪካ ብዛዕባ እቲ ምሻጥ ድሮናት ናብ ኢትዮጵያ ንውድብ ሕቡራት ሃገራት ከም ዝሓበረት ብምግላጽ፣ እዚ ነቲ ኣብ 2015 ምስ ናይ ኒውክለር ውዕል ዝተኣሳሰር ብባይቶ ጸጥታ ዝሓለፈ ውሳነ ቁጽሪ 2231 ዝጥሕስ እዩ ኢሉ። ንሱ ነቲ ውሳነ ብምጥቃስ ንጋዜጠኛታት ኣብ ዝሃቦ መግለጺ፣ እዚ ዓይነት ምሻጥ ኣብ ትሕቲ እዚ እገዳ እትው እዩ፣ ብኡ ኸኣ ክግዛእ እዩ ዝግባእ ኢሉ። እቲ ምስ ናይ 2015 ውዕል ኒውክለር ብዝተኣሳሰር ብባይቶ ጸጥታ ዝተወሰደ ውሳነ፣ ዋላ እውን ዝበዝሐ ኣብ ልዕሊ ኢራን ዝነበረ እገዳ እንተለዓለ፣ ከምዚ ናይዘን ድሮናት ዝመስል ዝተፈላለየ ቴክኖሎጂካዊ ኣጽዋራት ምሻጥ ግና እንተወሓደ ክሳብ 2023 ኣብ ትሕቲ እገዳ ክጸንሕ እዩ ወሲኑ ነይሩ። ሕቡራት መንግስታት ኣሜሪካ ኸኣ ሕጂ ኢራን ነቲ እገዳ ናይ ባይቶ ጸጥታ ውድብ ሕቡራት ሃገራት ብምጥሓስ ንኢትዮጵያ ድሮናት ሸይጣ እያ ዝብል ሓበሬታ ናብ ባይቶ ጸጥታ የሕሊፋ ከም ዘላ ኣፍሊጣ እያ ትርከብ። ሶኒ 17 ጥቅምቲ 2022 ኣብ ትሕቲ ቁጽሪ ሓይልታት ምክልኻል ኢትዮጵያን መሻርኽቱን ዝኣተወት ከተማ ሽረ እንዳስላሰ እንትርፎ ናይ ውሑዳት ሰባት ምንቅስቓስ እዚ ተባሂሉ ክጥቀስ ዝኽእል ንጥፈታት ከም ዘየለ ማዕከን ዜና ቢቢሲ ንምንጭታታ ጠቒሳ ሓቢራ። ሶኒ ኣብ ሰዓታት ድሕሪ ቀትሪ ኣባላት ሰራዊት ምክልኻል ኢትዮጵያ፣ ሰራዊት ምክልኻል ኤርትራ፣ ፍሉይ ሓይሊ ኣምሓራን ዕጡቓት ፋኖን ናብታ ከተማ ከም ዝኣተዉ ዝሓበሩ እቶም ምንጭታት፣ ዋላ እኳ ድምፂ ተኹሲ እንተዘይተሰምዐ ኣብታ ከተማ ወጥሪ ከም ዘሎን ድኳናትን ንግዳዊ ንጥፈታትን ብምሉእ ተዓጽዩ ምህላውን ተገሊጹ። ሓይልታት ትግራይ ብሶኒ ኣማስዮም ኣብ ዘውፅዎ መግለጺ፣ ሓይልታት መንግስቲ ኢትዮጵያን ኤርትራን ብኩሉ ከባቢታት ዝጀመርዎ ቅሉዕ ወራር የሐይሎም ዝቐጸሉ ክኾኑ እንከለዉ ናብ ከተማ ሽረ እንዳስላሰ ኣትዮም ኣለዉ ክብሉ ሓቢሮም ነይሮም እዮም። ሰራዊት ትግራይ እውን ሓያል ናይ ሞትን ሕየትን ርብርብ ይቕጽል ከም ዘሎ ብምግላጽ፣ ኩሉ ትግራዋይ ብጽንዓት ክምክት ይግባእ ክብል እቲ ኣብ ፌስቡክ ዝተዘርግሐ መግለጺ ናይ ማእከላይ ኮማንድ ሰራዊት ትግራይ ይሕብር። ማዕከን ዜና ቢቢሲ ንነባሪ ሽረ እንዳስላሰ ጠቒሳ ኣብ ዝሃበቶ ሓበሬታ ኸኣ፣ ሕብረተሰብ እቲ ከባቢ ሓይልታት ኢትዮጵያን መሻርኽቱን ኣብ ዝተቖጻጸርዎ ከባቢታት ኣብ ልዕሊ ሰላማውያን ሰባት ቅትለትን ዓመፅን ይፍጽሙ ኣለዉ ዝብል ሓበሬታ ክበጽሖም ስለ ዝቐነየ መንበሪኦም ሓዲጎም ይሃድሙ ከም ዘለዉ ገሊጻ። እቶም ሓይልታት ናብታ ከተማ ኣብ ዝኣተውሉ እዋን ሰለስተ መንእሰያት ከም ዝተቐትሉ እውን እቲ ናታ ማዕከን ሓበሬታ ዝሃበ ውልቀ ሰብ ይገልጽ። ክሳብ ትማሊ ሰሉስ ኣብ ዝነበረ እዋን ኣብ ሽረ እንዳስላሰ ድምፂ ጥይት ከም ዘይተሰምዐን እቲ ኩናት ምናልባት ብኣንፈት ምብራቕ ናይታ ከተማ ይቕጽል ከም ዘሎን ካብታ ከተማ ዝተረኽበ ሓበሬታ የመልክት እውን ኢላ ኣላ። ሽረ እንዳስላሰ ኣብቲ ቅድሚ 2 ዓመት ዝተወልዐ ኩናት ኣብ መወዳእታ ወርሒ ሕዳር ኣብ ትሕቲ ሰራዊት ኢትዮጵያ ኣትያ ዝነበረት ኮይና፣ ትማሊ ድማ ምስ ሰራዊት ኢትዮጵያ ብተወሳኺ ዕጡቓት ሓይልታት ኣምሓራን ፋኖን ከምኡ ድማ ወተሃደራት ኤርትራ ናብታ ከተማ ምእታዎም ኣብ ነበርቲ ሻቕሎትን ራዕድን ከም ዝፈጠረ እቲ ንድሕነቱ ሽሙ ዝተዓቀበ ምንጪ ከም ዝሓበረ እታ ማዕከን ገሊጻ ኣላ። ትማሊ ሰሉስ ኣብ ሰዓታት ድሕሪ ቀትሪ ገለ ነበርቲ ዝተሳተፈሉ ኣኼባ ዝተኻየደ ኮይኑ፣ ሰብኣዊ ሓገዛት ብኸመይ ክቕጽል ከም ዝከኣል፣ ኩነታት ጸጥታ ብኸመይ ምውሓስ ከም ዝከኣል ከም ዝተዘተየ ኣብቲ ዝረኸበቶ ሓበሬታ ተገሊጹ ከም ዘለውን እዛ ማዕከን ሓቢራ። እቲ ብመንግስቲ ኢትዮጵያ ዝተወደበ መድረኽ ዘተ ኣብ ገባር ሆቴል ከም ዝተኻየደ ተገሊጹ። ሓደ ሽሙ ክዕቀብ ዝመረጸ ሰራሕተኛ ረድኤት ከተማ ሽረ እንዳስላሰ በብወገኑ ብኩናት ካብ ዝተሃስየ ከባቢ ዝወሓዙ ኣስታት 600,000 ሰላማውያን ሰባት ተጸበየቲ ረድኤት ከም ዝርከብዋ ብምግላጽ፣ እታ ከተማ ነቲ ኣብ ትግራይ ዘሎ ሰብኣዊ ቅልውላው ብግልጺ እተርእያ ክብል ተዛሪቡ። ልዕሊ 120,000 ሰባት ድማ ኣብ በረኻ ኣብ ትሕቲ ኣግራብን ቆጥቋጥን ተዓቒቦም ከም ዘለዉ ክገልጽ እንከሎ፣ በሽሓት ዝቑጸሩ ተቐማጦ ሽረ እውን ካብቲ ኣብ ትሕቲ ቁጽጽር እቶም ሓይልታት ዝወደቐ ካልእ ቦታታት ካብ ዘጋጠመ ግፍዒ ስለ ዝፈርሑ ካብታ ከተማ ይሃድሙ ኣለዉ ኢሉ። ንሱ ወሲኹ፣ ኣብ መስከረም ሽምበሊና ኣብ ዝበሃል ቁሸት 46 ሰባት ተታሒዞም ብሓባር ከም ዝተቐትሉ ኣርባዕተ መሰኻኽር ከም ዝሓበሩ፣ ካልኦት ነበርቲ እታ ቁሸት ድማ ኣካላት ናይቶም ዝተቐትሉ ምስ ሬሳታት እንስሳ ዘቤት ተሓዋዊሱ ከም ዝረኸብዎ፣ ንገሊኡ እቲ ሬሳታት ኣዛብእ ስለ ዝበልዖ እቶም ግዳያት መነመን ምዃኖም ተኸዲኖሞ ብዝነበሩ ክዳን ከም ዝፈለጥዎም፣ እቶም መሰኻኽር ከኣ ነቲ ሬሳ ክቐብርዎ ስለ ዘይከኣሉ ክሳብ ሕጂ እቶም ኣዛብእ በሊዖሞም ክኾኑ ከም ዝኽእሉ ከም ዝገለጹ ድሕሪ ምግላጽ፣ እቲ ሰራሕተኛ ረድኤት እቲ ግፍዒ ዝያዳ ከቢድ ዝገብሮ መብዛሕትኦም እቶም ብጃምላ ዝተቐትሉ ግዳያት ኣብቲ ግጭት ዘይተሳተፉ ካብ ብሄር ኩናማ ምዃኖም እዩ ገሊጹ። ንሱ ቀጺሉ፣ ክልቲኦም ወገናት ኣብ ውግእ ወተሃደራት ክኸስሩ እንከለዉ ሕርቃኖም ኣብ ነበርቲ ቁሸታት እዮም ዘውፅዎ ክብል እውን ምስክርነቱ ከም ዝሃበ ማዕከን ዜና ቢቢሲ ሓቢራ ኣላ። ኣብ ኢትዮጵያ መንበሪ ገዛ ፕሬዚደንት ሰልፊ ባልዴራስ ንሓቀኛ ዴሞክራሲ እስክንድር ነጋ ብሓይልታት ጸጥታ መንግስቲ ከም ዝተፈተሸ ኣባላት መሪሕነት እቲ ሰልፊ ዝኾኑ ምንጭታት ሓቢሮም። ብመሰረት ወፂኡ ዘሎ ሓበሬታ ከዓ መንበሪ ገዛ እቲ ፖለቲከኛ ዝሓለፈ ቀዳም ብፖሊስ ከም ዝተፈተሸ ተገሊጹ። እስክንድር ነጋ ኣብ ዝቕመጠሉ መንበሪ ገዛ ኣደ በዓልቲ ቤቱ ዝተኻየደ ተፍቲሽ ዕላምኡ እንታይ ከም ዝኾነ ዝተወስደ ኣቑሑት እንተሃልዩን ዝተፈለጠ ነገር የለን። ኣብዚ ጉዳይ ርእይቶ ፖሊስ ኣዲስ ኣበባን ኣባላት ፌደራልን ንምርካብ ዝተገበረ ጻዕሪ ከም ዘይሰመረ እውን ተገሊጹ ኣሎ። ብተመሳሳሊ ነዚ ብዝምልከት እውን ኣብ እዋን ተፍቲሽ ንዝነበሩ ስድራ ቤት እቲ ፖለቲከኛ ንምርካብ ዝተገብረ ጻዕሪ ከም ዘይተዓወተ ተገሊጹ። ይኹን እምበር ንኣዋርሕ ዘይተረኣየ እስክንድር ነጋ ኣብ መንበሪ ገዝኡ ተሓቢኡ ኣሎ ዝብል ሓበሬታ ክስማዕ ምጅማሩ ስዒቡ እቲ ተፍቲሽ ተኻይዱ ክኸውን ከም ዝኽእል ምንጭታት ሓቢሮም። ፕሬዚደንት ሰልፊ ፖለቲካ ባልዴራስ ዝነበረ እስክንድር ነጋ ካብ መሪሕነትን ኣባልነትን እቲ ሰልፊ ከም ዝለቐቐ ካብ ዝሕብር ንድሓር ኣብ ህዝባዊ መድረኻት ኣይተረኣየን። ንሱ ጽሒፍዎ ኣብ ዝተባህለን ኣብ ማሕበራዊ መራኸቢታት እቲ ሰልፊ ዝተጠቅዐን ደብዳቤ ካብ ኣመራርሓን ኣባልነትን እቲ ሰልፊ ከም ዝለቐቐ ኣመልኪቱ ነይሩ። እስክንድር ነጋ መንግስቲ ኣብ ልዕሊኡ ዝገብሮ ዘሎ ምልካዊ ጸቕጢ ስዒቡ ናብዚ ውሳነ ከም ዝበጽሐ ኣብ ደብዳቤኡ ሓቢሩ እዩ። እስክንድር ነጋ ካብ ሰሜን ኣሜሪካ ካብ ዝምለስ ንድሓር ኣብ ህዝባዊ መድረኻት ክረአ ዘይምኽኣሉ ኣዘራራቢ ጉዳይ ኮይኑ እዩ ዝርከብ። ኣዛዚ ሰራዊት ሩስያ ኣብ ዩክሬን እቲ ኣብ ደቡባዊ ከተማ ኸርሶን ዘሎ ኩነታት ከም ዝኸበደ ብምግላጽ ነበርቲ ብቕልጡፍ ከም ዝጉዕዙ ሓቢሩ። ሰራዊት ዩክሬን ካብ ኣሜሪካ ዝተቐበለቶ ኣጽዋር ሂማርስ ትጥቀም ከም ዘላ ዝገለጸ ጀነራል ሰርገይ ሱሮቪኪን ትሕተ ቅርጽን መንበሪ ኣባይትን እታ ከተማ ይድብደብ ከም ዘሎ ንቴሌቭዥን ሩስያ ተዛሪቡ። ንሱ ኣብ ዘረብኡ ቅድሚ ኩሉ ሰራዊት ሩስያ ምግዓዝ ነበርቲ ውሑስ ክገብር እዩ እውን ኢሉ። እቲ ጀነራል ከበድቲ ጸገማት ከም ዘጋጠምዎም ክእመን ዘይተለመደ ኮይኑ ኣመሓዳሪ እቲ ከባቢ እውን ተመሳሳሊ መጠንቀቕታ ሂቡ ኣሎ። እቲ ብሩስያ ዝተሸመ ዞባዊ ኣመሓዳሪ ኪሪል ስትሪሞሶቭ ሰራዊት ዩክሬን ኣብ ሓጺር እዋን መጥቃዕቲ ክኸፍቱ እዮም ክብል ነቶም ነበርቲ ኣጠንቂቑ። ንሱ ኣብ ቴሌግራም ኣብ ዘርግሖ ሓበሬታ በጃኹም ንዘረባይ ብልቢ ውሰድዎ፣ ብዛዕባ ቀልጢፍካ ምግዓዝ እየ ዝዛረብ ዘለኹ ኢሉ። ኸርሶን ሰራዊት ሩስያ ወራር ኣብ ዝጀመረሉ ወርሒ ለካቲት ዝተቖጻጸርዋ ቀዳመይቲ ዓባይ ከተማ እያ። ኣብ ዝሓለፈ ሰሙናት ሰራዊት ዩክሬን ብሓይልታት ሩስያ ተታሒዞም ዝነበሩ ከባቢታት ብቐጻሊ ክሕዝ ይቐንዩ። ኣብ ኬርሶን ናብ ዝርከብ ከባቢ ሩባ ዲኒፐር ኣስታት 30 ኪሎ ሜትር ደፊኡ ብምእታው ድማ ኣብዚ እዋን ሰራዊት ሩስያ ከይቁረጽ ተሰጊኡ ኣሎ። እዚ ናይ ሩስያ ጀነራል ብተወሳኺ ኣብ ዘረብኡ ኣብቲ ፍሉይ ወፍሪ ዝካየደሉ ዘሎ ከባቢ ብሓፈሻ ኩነታት ከቢድ እዩ ኢልካ ምግላጽ ይከኣል ኢሉ። ሩስያ ኬርሶን ሓዊሱ ሰለስተ ዞባታት ዩክሬን ናብ ግዝኣታ ከም ዝጠቕለለተን ዝገለጸት ኮይና ማሕበረሰብ ዓለም ግና ኣይተቐበሎን። መጠን ናይቲ ሩስያ ካብ ኬርሶን ከተጉዕዞ ወጢና ዘላ ህዝቢ ዘይተፈለጠ እኳ እንተኾነ እታ ሃገር ነበርቲ ገዝኦም ገዲፎም ክወፁ እንድሕር ኣገዲዳ ግን ብመሰረት ስምምዕ ውድብ ሕቡራት ሃገራት ገበናት ኲናት ክኸውን ይኽእል እዩ ተባሂሉ። ዩክሬን ኣብ ወርሒ መጋቢት ሩስያ ብዘይ ሕጋዊ መንገዲ ኣሽሓት ነበርቲ ማሪዩፖል ናብ ግዝኣታ ወሲዳቶም ክትብል ከሲሳ ነይራ እያ። ታሕተዋይ ባይቶ ሩስያ ትማሊ ኣብ ምግዓዝ ነበርቲ ኬርሶን ኣመልኪቱ ከም ዝተዘራረበ ዝተገለጸ ኮይኑ ነቶም ዝጉዕዙ ሰባት ናይ መንበርን ገንዘብን ሓገዝ ከም ዝግበረሎም ሰብ መዚ ሩስያ ገሊጾም እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።